ሰላም ሰላም ክቡራት ሰማዕቲ ናይዚ መደብ እዚ ከዓ ተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ ብስም እግዚኣብሔር ብሩኻት ኩኑ። እግዚኣብሔር እናባረኸ ይባርኩም። ንቓሉ ክተዝህብሉ ትኽእሉ ምስትውዓል ከዓ ይሃብኩም። ናብ መልእኽቱ፣ ናብ ዘረባ እግዚኣብሔር፣ ናብ ቃሉ እተድህብሉ ምስትውዓል ከዓ ይሃብኩም። እግዚኣብሔር ተመስገነ ይኹን። ናይ ሎማዓንቲ ኣርእስትና እግዚኣብሔር ኣብ ልብኻ ዘሎ ክፈልጥ ኢሉ ክፍትነካ እዩ፣ ክሓድገካ እዩ ብዝብል ኣርእስቲ ክንመሃር ኢና። እግዚኣብሔር ኣብ ልብኺ፣ ኣብ ልብኻ ዘሎ ክፈልጥ ኢሉ ክፍትነካ ኢሉ ክሓድገካ እዩ። ዋ ወ እሞ እንተሓዲጉኒ እንታይ ክኸውን እየ? ውፅኢቱ ክትሪኦ ኢኻ። ንመን ኢኸ ዝሓድጎ? ነግረካ እየ ካብ ቃል ኣምላኽ። ስለምንታይ ይሓድግ እግዚኣብሔር? ሕያዋይ ዶ ኣይኮነን? እወ ሕያዋይ፣ ግን እቲ ምኽንያታት ኣብኡ ክንነግሮ እዩ። ክፍሊ ንባብና ኣበይ እዩ? መዝሙረ ዳዊት እስከ በሉ 119 ካብ 7 ክሳዕ 10 ዘሎ። ክንደይ ኢለ? መዝሙረ ዳዊት ምዕራፍ 119፣ ካብ 7 ኢለኩም ይቕረታ፣ ካብ 9 ክሳዕ 12 ዘሎ ከንብበልኩም እየ። እንታይ ይብል መሲልኩም? ከፋፊልዎ እንዲ በብሸሞንተ ጥቕሲ። እቲ መዝሙረ ዳዊት በብሸሞንተ እያ ትኽፈል። ኣሌፍ፣ ቤት፣ ጋሜል፣ ዳሌጥ፣ ሄ። እዚ ፊደላት A B C D ናይ እብራይስጥ እዩ። ኣብ ኣሌፍ መጀመርያ ኣሌፍ፣ ኣልፋ፣ ኣልፋ ብእብራይስጢ፣ ኣሌፍ ብእብራይስጢ፣ ኣልፋ ብግሪኽ። ኣሌፍ፣ ቤት፣ ቤታ ወይ ቤት፣ B A B፣ ቤት ከም ማለት እዩ። ሕጂ በብሸሞንተ እዩ ከፊልዎ። ኣብታ ካልኣይቲ ክፋል ጎበዝ ንመንገዱ መንእሰይ፣ እታ ዕለታዊ ዝመላለሳ ህይወቱ ሲ ብምንታይ የንጽሃ? ንጹህ መንገዲ፣ ኣብ ኣካይድኡ ሲ ሓጢኣት ዘይብሉ፣ ርኽሰት ዘይብሉ፣ ንጹህ ኣካይዳ ክኸይድ እንተ ደኣ ኮይኑ እንታይ ይግበር? ከም ቃልካ ንነፍሱ ብምጥንቃቕ፣ ቃል ኣምላኽ ሒዙ፣ ንቃል ኣምላኽ ፈሪሁ፣ ንእግዚኣብሔር ኣሚኑ እንተ ደኣ ዝኸይድ ኮይኑ መንገዱ ጽሩይ ይኸውን። ናይ ሎም መንእሰይ ስማዕ፣ ብዘይ ቃል ኣምላኽ መንገድኻ ጥዑይ ክኸውን ኣይክእልን። ነፍስኻ ክትጥንቀቐላ ዘኽእለካ ቅዱስ ቃል ሓዝ፣ ሓዝ፣ ሕራይ ንሓዝ። ብምሉእ ልበይ ደልየካ ኣለኹ ኢልዎ ሽዑ እቲ ጸላይ፣ ካብ ትእዛዛትካ ከየግልስ ኣይትሕደገኒ። ሰኣ ናይ ሎም ኣርእስትና፣ ካብ ትእዛዛትካ ከየግልስ ኣይትሕደገኒ። ደሓር እንታይ ኢሉ? ንዓኻ ምእንቲ ከይብድል ከኣ ንቓልካ ኣብ ልበይ ዓቖርክዎ። ሎሚ ይሰምዕ ሰብ ኣይዓቑሮን እዩ፣ ግን ብኡ ሰሚዑ ብኡ ርስዖ። ያዕቆብ ምዕራፍ 1 ካብ 22 ክሳዕ 25። ብኡ ምስትያት ርእዩስ ብኡ ርስዖ። እቲ ምስትያት ሲ ዕለት ዕለት ካባኻ ኣይተርሕቆ። ኣብ መጀመርያ ተመሻሺጥካ ኣተዓራሪኻ ክዳውንትኻ ኸይድካ ትኸውን። ደሓር ከመይ ኢሉ ከም ዘሎ ድሕሪ ካብ ምስትያት ምስ ተኣለኻ ከመይ ከም ዝኾንካስ ክትሪኦ ኣለካ። ዕለት ዕለት ከድልየካ እዩ። ስለዚ ቃል ኣምላኽ ኣይትፍለ፣ ኣይትፍለ። እምበኣር ንዓኻ ምእንቲ ከይብድል ሲ ንቓልካ ኣብ ልበይ ዓቖርኩ። ንኣምላኽ ከይተጉህዮ ትደሊ? ቃሉ ሓዝ። ለይትን መዓልትን ካብ ቃሉ ካብ ጸሎት ኣይትርሓቕ። ሕራይ እሞ እንታይ ኢሉ? ካብ ትእዛዛትካ ከየግልስ ኣይትሕደገኒ። ተሓዲግካኒ ኸ ካብ ትእዛዝካ ከግልስ። እምበኣር እታ ርእስና እንታይ እያ? እግዚኣብሔር ኣብ ልብኻ ዘሎ ክፈልጥ ኢሉ ክፍትነካ ክሓድገካ እዩ። ንመን እዩ ከምኡ ገይርዎ መሲልኩም? ንህዝቅያስ ከምኡ ገይርዎ ኣብ ብሉይ ኪዳን፣ ንዳዊት ከምኡ ገይርዎ። ካብ ቃኤል ክንጅምር፣ ንቃኤል ከምኡ ገይርዎ። ደሓር ንዳዊት ከምኡ ገይርዎ። ደሓር ንህዝቅያስ ዝበሃል ንጉስ ከምኡ ገይርዎ። ፈኒ ሓዲግዎ። ሽዑ ሓጢኣት ክገብሩ፣ ዘይኮና ክገብሩ፣ ጸላእን ፈታውን ከለልዩ ክሳዕ ዘይክእሉ ኮይኖም። ሓደገኛ። ኣብ ሓድሽ ኪዳን ከ ንጴጥሮስ ሓዲግዎ፣ ንደቂ እስራኤል ሓዲግዎ፣ በሙሉኦም ከም ህዝቢ ይሓድጎም። ተሓዲግዎም እንታይ ክኾኑ እዮም? ኣብ ግብሪ ሃዋርያት ከም በልካ እዩ። ይሕዝን እዩ፣ ይሕዝን እዩ። እሞ እንድሕር ሓዲጎካስ እንታይ ትገብር? ኣብ ሮሜ ምዕራፍ 1 ሓዲግዎም። ንኣምላኽ ኣይፈልጥዎን እዮም፣ ግን ሓዲግዎም። ስለምንታይ? ንሓቂ ብዓመፃ ስለ ዝኸደንዎ። ፀሓይን ምድርን ፍጥረታትን ብምሉእ እናተዛረበ ብዛዕባ እግዚኣብሔር ደጋጊመ ነግረኩም እየ። ፀሓይ ዶ ባዕላ ትመፅእ እያ? ሰብኣይን ሰበይትን ከዓ ባዕሉ ፍጥረት ይመፅእ? ተባዕታይን ኣንስተይን እሞ እዛ ምድሪ ዓባይ እያ፣ ስለዚ ክመልእዋ ነዛ ምድሪ ሲ ተባዕታይን ኣንስተይ ትፈጥር። ማዘር ኔቸር። በኢየሱስ ክርስቶስ ስም ጥፉእ ኣእምሮ። ፃዕዳ ኤሮጳ ምሕረት የውርደልካ። ሓሳዊ። ንሓቂ ብዓመፃ ምስ ከደንካ ኣሕሊፉ በካ። ሽዑ ንትምኒትካ ንነውርኻ ኣኽላብ ከም ከልቢ ትኸውን። ሰብኣይ ምስ ሰብኣይ ዝበሃል ኣሎ ድዩ? እንስሳ ዘይገብሮ ትገብር። ሰበይቲ ምስ ሰበይቲ ዝበሃል ኣሎ? ምሕረት የውርድ። ፎ! ፎ ብለካ ኣሎ። እዚ ኖርማል ሰብ፣ ኖርማል ሓደ ቆልዓ ኸማን ፅዩቕ ኣእምሮ። ዋይ ንሕሱር ኣእምሮ ሕሊፉ ሃቦም ስለ ዝብለካ። ኣነ ድየ ከምኡ ዝብለካ ዘለኹ? መፅሓፍ ቅዱስ ፀልዎ እኮ እዮም። ትፈልጡ ዲኹም ሽወደናውያን? መፅሓፍ ቅዱስ ሮሜ ምዕራፍ 1 እንተ ደኣ ትሰብኽ ኮንካ ከም ዝኽሰካ ኣብ በዓል ኖርወይ፣ ኣብ እዞም ጓሓፍ፣ እዞም ጋርቤጅ ስማዕ እብለካ ኣለኹ። ሃሎ ብሎ ፅላለ ነቲ ኖርማል ዓይነይ ተንቁረኒ ግደፎ። መፅሓፍ ቅዱስ ምፍላጥ ኣየድልገኒ። እዚ ኩሉ ፍጥረት ብስርዓት ገይሩ ምድሪ ሕጊ ሓልያ ትነብር፣ ፀሓይ ሕጊ ሓልያ ትመፅእ፣ ፍጥረታት ኩሉ ኣብ በቦቱ። ሰብ እንዳ ኣሎ ካብ መስመር ስሒቱ። ኢሳያስ እንታይ ኢሉ? ንሰማያት ይፅውዖም ኣብየት ይብሉ። ዋይ ኣብ ቦታኦም እንዲዮም ዘሎ። ኣዳም ፀዊዕዋ ኸ ቦትኡ ዘየለ። ስኻ ኣዳም፣ ኣዳም ኣበይ ኣለኻ? ሽምክ ትውልቲ ሽምካ ትወሉ። ብርሃነ፣ ብርሃነ ኣበይ ኣለኻ? ሰለሙን፣ ሰለሙን ኣበይ ኣለኻ? ኣስቴር፣ ኣስቴር ኣበይ ኣለኺ? ቦታኻ ዝሓደካ ስኻ ኢኻ። ስለዚ ቦታኻ ስለ ዝሓደካ ከድሕነካ ኢሉ ክርስቶስ ናብ ሰፈርካ ክመልሰካ መፂኡ ደሙ ፍሲሱ። ስብሓት ንስሙ ይኹን። ነዚ እንታይ ምላሽ ትህቦ? እንታይ ምላሽ ትህብ? ስልጣነ መሲሉካ ኣሎ? ፃዓዱ ዝሰልጠኑ መሲሉካ? ሰይጢኖም እምበር ኣይሰልጠኑን። ማኪና ምስራሕ ስልጣነ ዝመስለካ? ስማዕ፣ ስልጣነ ማለት ኣእምሮ እዩ፣ ምስትውዓል እዩ። ስብሓት ንስሙ ይኹን። እምበር እግዚኣብሔር ኣብ ልብኻ ዘሎ ክፈልጥ ኢሉ ክፍትነካ እዩ፣ ክሓድገካ እዩ። ኣበይ? ህዝቅያስ ከነንብብ ኢና። ኣበይ? ካልኣይ ዜና መዋዕል 32። ሓደ ካልኣይ ነገስት ምዕራፍ 20 ዘሰይም እዩ። ኢሳያስ ምዕራፍ 39 ካብ 37 ይጅምር። ኣብ 39 ግን ክሓድጎ ከሎ ትርኢ። ምስ ሓደጎ እንታይ ይኸውን? ፀይቂ፣ ፀላእን ፈታውን ዘይፈልጥ፣ ንርእሱ ስለ ዝነብር። እዚ ኩሉ እግዚኣብሔር ኬርነት ገይሩሎ ከሎ ነቲ ህዝቅያስ። ሞት ህዝቅያስ ፅቡቕ ዝገበረ ድዩ? ኣፀቢቑ ፅቡቕ ዝገበረ እዩ። ፀቢቑ ቤት መቕደስ ዘዐረየ፣ ጣዖታት ዘርሓቐ፣ ኣቦኡ ገይርዎ ዝነበረ ኩሉ ክፉእ ካብ ቤት መቕደስ ኣውፂኡ፣ ካህናት ኣብ ቦታኦም ስፍራ ኣምላኽ፣ ቦታ ኣምላኽ፣ እቲ ከገልግልዎ ዝግባእ ኣገልግሎት ብትኽክል ከገልግሉ ዝሰርዐ ሰብ እዩ። ጣዖታት፣ ኣስታርቴታት፣ ኣዕኑዳት ኩሉ ኣፍሪሱ ዘፅረየ እዩ። ሰናክሬም ምስ መፁ ከዓ ናብ እግዚኣብሔር ተማሂሉ ዝተደገፈ ሰብ እዩ። እንታይ ኮይኑ ዳ ዝዕሹ? እንታይ ኮይኑ ዳ ኣብ ልቡ ክፈልጥ? ባይዘወይ እግዚኣብሔር ኣብ ልብኻ ዘሎ ዘይፈልጥ ኮይኑ ድዩ? ኣብ ልብኻ ዘሎ ክፈልጥ ኢሉ ክፍትነካ እዩ ኢልዎ። ወይ ድማ ኣብ ልቡ ዘሎ ክፈልጥ ኢሉስ ሓደጎ ኢሉ። እሞ ልብን ኮላሊትን ኣይምርምርን ድዩ እግዚኣብሔር? ይምርምር እምበር። እግዚኣብሔር ልብን ኮላሊትን ዝምርምር እዩ። ኣበይ? ኤርምያስ 11፣ ኤርምያስ 17፣ መዝሙር ዳዊት 7፣ ራእይ ዮሃንስ ምዕራፍ 2 ከም በልካ ኣብ ኤርምያስ ጥራይ ኣብ ሰለስተ ቦታ እግዚኣብሔር ልብን ኮላሊትን ይፈልጥ ይምርምር። ወይ ድማ ናይ መዝሙር ዳዊት 139 ጸላይ እንታይ ኢሉ? እቲ መወዳእታ፣ ኣታ እግዚኣብሔር ሓሳባተይን ልበይን መርምር እሞ ፈትነኒ፣ መንገዲ ዓመፃ እንተልየኒ ከዓ ርአ። ንስኻ እንዲኻ ኩሉ ትፈልጥ። ኣብ ርሑቕ ዘሎ ሓንቲ ቃል ኣብ መልሓሰይ ከየላ እንተልየኒ ስረአ እሞ ናብቲ ናይ ዘለኣለም መንገዲ ምርሓኒ ኸ ኢሉ። ኩሉ ስለ ዝፈልጥ፣ ስለ ዝፈልጥ። ኣበይ? መዝሙር ዳዊት 139። ኣበይ ቦታ ኸ እግዚኣብሔር ልብን ኮላሊትን ኩሉ ከም ዝፈልጥ? ኣብ ብዙሕ ቦታ እግዚኣብሔር ሰብ ከም ዝሪኦ ይርእን እዩ። ልብን ኮላሊትን እዩ ዝምርምር። ኣበይ? ቀዳማይ ሳሙኤል ምዕራፍ 16 ኤልያብ ምስ መፀ ሳሙኤል ክምርቆ ደልዩ። ንስኻ ኣብ ቁመቱ ኣብ ጉብዝኑ ኢኻ ትርኢ ዘለኻ፣ ኣነ ግን ልብን ኮላሊትን እየ ዝምርምር ኢሉ ሳሙኤል። ብደገ ኣይኮንኩን ልቢ እየ ዝርኢ። ይፈልጥ ይብለካ ኣለኹ፣ ይፈልጥ ይብለካ ኣለኹ። እሞ እግዚኣብሔር ክፍትነካ ኢሉ ክሓድገካ ከሎስ ኣሕሊፉ በካ ሽዑ እንታይ ትኸውን? ትጠፍእ። እግዚኣብሔር ክዛረበካ እዩ፣ ክዛረበኪ እዩ። ኣስተውዕል። ጎይታ በዚ ቅዱስ ቃልካ እንልብመሉ እነስተውዕለሉ ኣብዛ ምድሪ እዚኣ ከመይ ብጥንቃቐ ክንመላለስ ብዘይ ብኣኻ ከም ዘይኮነልና ፈሊጥና፣ ከምቲ ግሐ ድኻማ ፈሊጣ ኣባይታ ኣብ ከውሒ ዝገበረት፣ ጸላኢ ክመጻ ከሎ እትው ኢላ ነፍሳ ተድሕን፣ ከምኡ ድማ ዓቕምና ፈሊጥና ኣባኻ ክንጽጋዕ፣ ንዓኻ ንፈጣሪና ንሓጋዚና ብምጽራርና ኣብ ጥፍኣት ከይንወድቕ፣ ጸላእትና ከይበዝሑ፣ ንሓጢኣት ኣሕሊፍካ ከይትበናሲ ኣይትሕደገና። ምስዚ ጸላይ እዚ ንብል ኣለና፣ ካብ ትእዛዛትካ ከየግልስ ኣይትሕደገኒ። ንዓኻ ምእንቲ ከይብድል ከኣ ንቓልካ ኣብ ልበይ ዓቖርክዎ ምባል ኣኽእለና። እዚ ኩሉ ድማ ንስኻ ክትከብር፣ ንሕና ደቅኻ ክንባረኽ ንጽሊ ብየሱስ ስም። ኣሜን። እግዚኣብሔር ይባርኩም። እምበኣር መበገሲና ክንደይ ኢለኩም? መዝሙረ ዳዊት 119 ካብ 9 ክሳዕ 12። ወእግዚኣብሔር ንስኻ ብሩኽ ኢኻ፣ ስርዓታትካ መሃረኒ ኢልዎ ሽዑ። ንዓኻ ምእንቲ ከይብድልሲ ካብ ትእዛዛትካ፣ እወ፣ ካብ ትእዛዛትካ ከየግልሲ ኣይትሕደገኒ። ሄዋን ካብታ ኣይትብልዕዋ ዝበላ ንኣምላኽ ብመገዳ ምስ ከደት በቃ ፈሪሃ፣ ፈሪሆም ባዕሎም ኣምላኽ ከይተዛረቡ ወላ ሓደ ከይመፀ ከሎ ጎዮም በቃ እቲ ግርማ እግዚኣብሔር እቲ ሓለዋ ኣምላኽ ቅንጥጥ ምስ በለ ካብኦም ፍርሃትን ገለን ኮይኖም፣ እዋ፣ መን ደኣ ኣሎ? ናብ በለስ ኣላጊቦም ኣብ ገረብ እኮ እዮም ተሓቢኦም። ኣዳም፣ ኣዳም፣ ኣበይ ኣለኻ? ኣብዚ ተሓቢአ ኣለኹ። ካብታ ኣይትብላዕ ዝበልኩኻ ዶ በሊዕካ ኢኻ? ፈራህ ጀጃው። ኣምላኽ ተሓደጎካ እንታይ ትኸውን መሲልኩም? ትምኒትካ ስዕረካ። እቲ ኣነ ደሓን እየ ትብሎ ስዕረካ። ሰብ ብትምኒት ተሰዓራይ ናይ ግብሪ ዲያብሎስ ከምቲ ኣብ ካብ ስጋ ተወልደ ስጋ እዩ ክምህር ከለኹ ግብሪ ዲያብሎስ ኣብቲ ይስዕረካ። ሓጢኣት ክትገብር። ትእዛዝ እግዚኣብሔር ስለምንታይ ድዩ መጺኡ? ነቲ ኣንጻር እግዚኣብሔር ዝኾነ ባህሪ ሰይጣን ኣብ ሰብ ዘቐመጦ፣ ኣይ ዝመጸ ሰይጣን ከ እንታይ ገይርዎ? ግበር፣ ግበር፣ ኣይትዘሙ፣ ዘሙ፣ ኣይስረቕ፣ ስረቕ፣ ኣይትሓሱ፣ ሓሱ፣ ኣቦኻና ኣዴኻን ኣኽብር፣ ኣይተኽብር ዝብል ገልቢጥዎ። ሕጂ እቲ ትእዛዝ ክመጽእ ከሎ ነቲ ዲያብሎስ ኣብ ሰብ ዘቐመጦ ትምኒት ንዕኡ ዝቃወም እሞ ክገብሮ ክኢሉ ሰብ ኣይከኣለን። ስለምንታይ እሞ ሕጊ ኣትዩ? መንነቱ ክፈልጥ ሰብ፣ ዓቕሙ ክፈልጥ፣ ድኹም ምዃኑ ክፈልጥ፣ ኣብ መን ክውከል? ኣብ እግዚኣብሔር። ስለዚ ንትምኒትካ ሓሊፉ በቃ። እቲ ቀዳማይ እግዚኣብሔር ዝሓደጎም ኣበይ ድዮም ኢለካ? ኣብ ሮሜ ምዕራፍ 1። ኣብ ግብሪ ሃዋርያት ከዓ፣ ኣብ ሮሜ ጥራይ ሲ ኣብ ምዕራፍ 1፣ ኣብ ምዕራፍ 11 ከርእየካ እየ እግዚኣብሔር ክሓድጎም ከሎ። ኣብ ግብሪ ሃዋርያት ምዕራፍ 7 እግዚኣብሔር ይሓድጎም። ካልእ እግዚኣብሔር ክፍለየካ ወይ ክርሕቀካ ዝገብሮ ልብኻ ክፈልጥ ጥራይ ኢሉ ኣይኮነን። ሓጢኣት ካብ ኣምላኽ የርሕቕ። ልብኻ የትርር። ኣብ 63 ኢሳያስ ምዕራፍ 17 ኣንታ ኣምላኽ ስለምንታይ ደኣ እሞ ሓዲግካና? ልብና ክተርር ንሓጢኣት ከዓ ክንድርበ ኣቢኹም፣ ኣቢኹም ኢሉ። ምስታ ሮሜ ምዕራፍ 11 ሓቢረን እየን ዝኸዳ። የሱስ መጺኡሲ ዝኹሉ ተኣምራት፣ ዝኹሉ ፈውሲ፣ ዝኹሉ ትምህርቲ ተጋዲሉ ከዐርዮም ፈቲኑ። ከምቲ ደርሆ ንጨጨውታ ኣብ ኣኽናፋ ትሓብኦም፣ ክንደይ ክሓብኦም ዘይፈተነ። ንሳቶም ግን ኣብዮም። ማቴዎስ 23። ሕጂ ግን ከምቲ ኣኽናፋ ገይራ ትሕልዎ ነተን ጨጫውታ እንተ ደኣ ኣልይዎ፣ በቃ ኣደዳ ኣሞራ ኾና፣ ተን ጨቓውቲ ኣደዳ ኣሞራ ትኸውን ትኾኒ። እግዚኣብሔር ንሓንቲ ሰከንድ ከማን ኣይሕደግ። መንፈስ ቅዱስ እናጓሃኻዮ፣ እናጓሃኻዮ፣ እናጓሃኻዮ ምስ ከድካ ይሓድገካ። ኢሳያስ 63 ኣብኡ ኣሎ። ኣብኡ እንዲ ዘሎ ልብና ክተርር ስለምንታይ ሓደግካና ዝብል። እሞ እግዚኣብሔር ሓገዝና ድዩ? ወ። እግዚኣብሔር ጓሳና ድዩ? ወ። በጊዕ ጓሳ ሕደጋ እንዶ? ጓሳ ዘይብላ እንዶ ሕደጋ? ወዝመፀ ወላ ነብሪ ዋላ ተኹላ ዋላ ዝብኢ ዋላ ሰራቂ ጥፋእ። ካብኡ ተረፈ ትጸድፍ ወይ ኣብ ዔላ ትኣቱ ወይ ንሓደ ደን ይራጸማ፣ ሓያል ነቲ ድኹም ይጭፍልቆ፣ እንተ ደኣ ጓሳ ዘይብልካ ኮንካ። ኣስተውዕላታ ወይ እሞ ክፍትኖ ኢሉ ሓዲግዎ ኢለኩም እንዴ? ኣበይ ኢለኩም? ኣብ ሮሜ ሲ ስለምንታይ ሓዲግዎም? ኣብ ዓለም ዘለዉ ሰባት እኮ እዮም። ኣምላኽ እኮ ይፈልጡን እዮም። ግን ይዛረብ ስለ ዘሎስ ነቲ ዘረብኡ ሲ ሰሚዖም ከም ዘይሰምዑ፣ ሪኦም ከም ዘይርእዩ። ኣታ ጻዕዳ፣ ኣታ ሰልጢኖም ኢልካ ንጻዕዱ ትድነቐሎም፣ ትጋገ ኣለኻ። ሓደ ዓይነት መጽሓፍ እንዲ ገንጺሉ ዘሎ። ሰማይን ምድርን ይዛረብ እኮ እዩ ዘሎ፣ እታ ይዛረብ እኮ እዩ ዘሎ። ወይ ኣምላኸይ። ጉንጹል መጽሓፍ፣ ዕለት ዕለት ክትወጽእ ክትኣቱ ተደቂኑካ ኣብ ቅድሜኻ እናዶ መን ኣሎ ክምርምር እሞ ሃንደፍ፣ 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 በልዕ ይሰቲ፣ ኣትየ ወጽየ። በቲ ናይ ዓለም ስልጣኔ ኸዓ ተኸቢብካ ኣለኻ። ሰማይን ምድርን ግዜ ሂብካ ከተድህበሉ ከማንሲ የብልካን። ጽምው ዝበለ ቦታ ከይድካ ወይ ኣብ ኣኽራን ከይድካ ገለስ ብዛዕባ ፍጥረት፣ ብዛዕባኻ ክትሓስብሲ የብልካን። ሃንደፍ፣ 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 ሃንደፍ። መስኪናይ። እሞ ምስትውዓል ዘይብሉ ህዝቢ እንታይ ይኸውን? ይግልበጥ፣ ትግልበጢ። ሮሜ ምዕራፍ 1 ቁጽሪ 18 እንታይ ኢሉ? ቁጥዓ ኣምላኽ፣ ሕጂ ኣምላኽ ክሓድገካ ከሎ ቁጥዓ ኣምላኽ እዩ ዝበሃል። ከምዚ በርቂ፣ ነጎዳ፣ ምንቅጥቃጥ ምድሪ፣ ውሒጅ፣ ንፋስ፣ ህቦብላ ገለ እዩ ዝመስለኩም ቁጥዓ ኣምላኽ። ኖ። ንሱ ብኻልእ መልክዕ ቁጥዑ ዝገልጸሉ እንድዩ። እሱ ይኮን። ቁጥዓ ኣምላኽ ማለት በቃ እምበኣር ሰተት ኢሉ ሓድገካ። ሰተት ኢሉ ሓድገካ። ሽዑ ዝስዕሩኻ ባህርያት ኣለዉ። ድኹም ኢኻ፣ ምስትውዓልካ ኸዓ ቀረባ እዩ። ዘጥፋኣካ ኣይትፈልጥን ኢኻ። ሕሊፉ በቃ። That's why ከም በልካ ኣብ ኤርምያስ ምዕራፍ 6፣ ኣብ ምሳሌ ምዕራፍ 1፣ ኣብ መዝሙር ዳዊት 5፣ ንምኽርኻ ሕሊፉ በቃ። ንሓሳብካ፣ ንፍረ ሓሳብካ ኣሕሊፉ በካ። ኣበይ ኢለካ? ኤርምያስ 6፣ ምሳሌ ምዕራፍ 1፣ መዝሙር ዳዊት ምዕራፍ 5። ንሓሳብካ ንምኽርካ ኣሕሊፉ በካ። ዘዋጽኣካ ኣይትፈልጥን ኢኻ። ባዕልኻ፣ ዋይ ሕማቕ መዓልቲ ውዒለ። እታ መዓልቲ እቲኣ ዘይምረጽ ትመርጽ። እግዚኣብሔር ኣእምሮኻ እንዲ፣ እግዚኣብሔር ልብኻ እንዲ፣ እግዚኣብሔር መኻሪኻ ኣቦኻ እንዲ። ህልም ትብል፣ ህልም ትብል። 18፣ ቁጥዓ ኣምላኽ ካብ ሰማይ ኣብ ረሲእነትን፣ ረሲእ ማለት ቃል ኣምላኽ ፈልጥ፣ ኣምላኽ ከም ዘሎ ፈልጥ፣ ግን ብመንገዱ ዝኸይድ ረሳዒ፣ ፈሊጡ ዝረስዐ ማለት እዩ። ረሲእ ማለት ኣበይ? መዝሙር ዳዊት 50 ክትረኽቦ ትኽእል ኢኻ። ረሲእ እንታይ ከም ዝገብር ንቃል ኣምላኽ ፈልጥ ገለ doesn't care። ቃል ኣምላኽ ትሰምዕ ግን ዘይትገብሮ፣ ብመንገድኻ ትኸይድ፣ ኣይትፈርሆን ኢኻ። ረሲእ ማለት ንኣምላኽ ዘይፈርህ፣ ረስዓ፣ ረሲእ ካብ ግእዝ ዝመጸ ቋንቋ እዩ። ኣብ ረሲእነትን ዓመጻ ዘበለ ኩሉን። እንታይ እቲ ዓመጻ? ነቲ ሓቂ ብዓመጻ ኣብ ዝኸድንዎ ሰባት ይግለጽ እዩ። እንታይ ማለት እዩ? ከም ዝግለጽ ዘሎ ከመይ ጌርካ ትፈልጥ? ፈኒ ሓድገካ። ኤሮጳ እግዚኣብሔር ፈኒ ሓዲግዎም እንዲ። ጥፉኣት፣ ነውራማት፣ ፍንፉናት። ፍንፉን ነገር ትገብር ሰብ እንስሳ ዘይገብሮ ይገብሩ። እንስሳ ዘይገብሮ። ፊኒሽ። ዘመኻንይዎ ምእንቲ ክስእኑስ ነቲ ካብ ፍጥረት ዓለም ጀሚሩ ብግብሩታ ዝፍለጥ ዘይርኢ ካብ ፍጥረት ጀሚሩ ፍጥረታት ኩሉ ካብ ቀደም ዘረባ ኣምላኽ ሲ ቀደም ቀደም ብዘይ ቋንቋ ብዘይ ገለ እንታይ እዩ ቋንቋኦም? ጀርመን ይዛረቡ ኣለዉ እኮ እቶም ፍጥረት ብጀርመን ድዮም ዝዛረቡ? ብትግርኛ ደኣ ዝዛረቡ ከይህሉ ብተግባር ኣስተውዒልካ መርሚርካ ትረኽቡ። ዘረባ የለን፣ ምዝራብ የለን፣ ግን ዘረባ ኣለዎ። ኣበይ? ሰማያት ክብሪ ኣምላኽ የዘንትዉ፣ ጠፈርከ ግብሪ ኣእዳዉ የውሪ። ጠፈር እንታይ ሒዙ ኣሎ? ጸሓይ፣ ወርሒ፣ ከዋኽብቲ፣ ገለመለ ይዛረብ። ኣበይ ኢለካ? መዝሙር ዳዊት 19። ሕራይ። ዘመኻንይዎ ምእንቲ ክስእኑ። ዋላ ሓንቲ ኣብ ቅድሚ ኣምላኽ ምስ ቀረቡ ዝኾነ መኣስ ወንጌል ሰሚዕ ባዕልኻ ትፈልጥ፣ ባዕልኻ ትፈልጢ። ከተመኽኒ ትኽእልን ኢኻ ኣብ ቅድሚ እግዚኣብሔር ምስ ቀረብካ ኣይትኽእልን ኢኻ። እንታይ ኮንካ ደኣ ትሓርቕ ገለ ትብል ትህሉ ኮፍ ኢልካ ከለኻ ትሓርቐኒ ኣተሓሳስባኻ ኣዘራርባኻ ፖላይት ምዃንካ ይግድሰኒ ኣነ። ከመይ ክትዛረብ፣ ከመይ ፕሮቶኮል ትሕሉ ኣየገድስን ይብለካ። ሓቂ እዩ ዘገድስ። ስማዕ፣ ስምዕ እብለክ ኣለኹ። ከባራብረካ ኢለ ዝዛረብ ኣለኹ። ዘመኻንዮ ምእንቲ ክስኑ፣ ካብ ፍጥረት ዓለም ጀሚሩ፣ ካበይ? ዓለም ካብ ፍጥረት ጀሚሩ ይዛረብ ኣምላኽ። ጀሚሩ ብገብሩ ዝፍለጥ ኣምላኽ፣ ዘይረአ ባህሪ፣ ንሱ ግን ኣይረአን እዩ። ድሕሪ ዝረአ ዘይረአ ኣሎታ። ሰማይን ምድርን ዝፈጠረ ኣምላኽ መንፈስ እዩ። ዋላ እቶም ብመንፈስ ናብ ሰማይ ዘደየቦም በዓል ዮሃንስ ኣብቲ ዙፋን ሓደ ርኢና ይብሉ እምበር፣ ግለጽዎ ተልካ፣ ሓደ ርኢና፣ ሓደ ከም ዘሎ ግን ይረአ። ኣብቲ ክብሩ ግርምኡ ይረአ። ከመይ? እንድዒ? ኣበይ? ኣበይ ኣታ? ራእይ ዮሃንስ ምዕራፍ 4፣ ራእይ ዮሃንስ ምዕራፍ 20፣ ሓደ ድማ ኣብ ዙፋን ተቐሚጡ። ሓደ። እንታይ ሓደ? እንድዒ? ቀዳማይ ጢሞቴዎስ ምዕራፍ 6 እንታይ ድዩ? ዘይረአ ባህሪ እዩ። ሓደ ሰብ እኳ ክሪኦ ዘይክእል፣ ኣብ ዘይቅረብ ብርሃን ዝነብር እግዚኣብሔር ህያው እዩ። እንታይ ኢሉ ሽዑ? ዘይረአ ባህሪ። እዚ ኸዓ እቲ ናይ ዘለኣለም ሓይሉን መለኮቱን፣ ሓይሉ፣ መለኮቱ፣ ከኣልነቱ፣ ኣብ ፍጥረቱ፣ ጥበቡ፣ ሃብቱ፣ ስርዓቱ። ማይ ጉድነስ። ኣነ ክነግረካ፣ ሰብኣይን ሰበይትን ርእየ እየ ዝግርም። ነታ ሰበይቲ ንሰብኣይ ከም ትበቅዕ፣ ሰብኣይ ከዓ ንዓ ከም ዝበቅዓ ገይሩስ ብዘገርም ኣፈጣጥራ ፈጢሩ። ደሓር ናይ ክልቲኦም ፍረ ቆልዓ ምስ ረኣኹ ከገርመኒ። ዘገርም ኣምላኽ። ዕምባባታት ርእየ ይግረም፣ ፍጥረት ርእየ ይግረም፣ ሃብቲ ኣምላኽ ይገርመኒ። ኣብ ፍጥረት እንታይ ኣሎ? ሓይሊ ኣምላኽ ኣሎ፣ ጥበብ ኣምላኽ ኣሎ፣ ፍልጠት ኣምላኽ ኣሎ፣ ምኽሪ ኣምላኽ ኣሎ። ኩሉ ዘገርም ይዛረብ። መን ክሰምዕ? ቤት ትምህርቲ ዩኒቨርሲቲ ከይዱ ዝመሃር ዘሎ እዩ ዝመስል። ዝዓበየ ትምህርቲ ከለካ ኣብኡ ደኣ ከጠውዮኻ እዮም ወረ። ዳርዊኒዝም፣ ሂማኒዝም ባዕልኻ ትፈልጥ። ፎ! ዳርዊኖም ትርሓ ጥፍኡ። ዳርዊን ንርእሱ ጠፊኡስ ንዓይ ከጥፍኣኒ? ፉ። ሕራይ። ናይ ዘለኣለም ሓይሉን መለኮቱን ኣጸቢቑ ይረአ። ግናኸ ንኣምላኽ እናፈለጥዎስ፣ ዋ፣ ከመይ ገይሩ ደኣ እናፈለጥዎ ኢሉ ዘጥምቐሎም? ዝፍለጥ ስለ ዝኾነ ብተግባሩ። ዋ፣ እናፈለጥዎስ፣ ከም ኣምላኽ ገይሮም ስለ ዘየኽበርዎ፣ ክኽብርዎ ይደልዩ እዮም። ኣበይ ኣለኻ እታ ክንየው ዝፍጥረት ዘለኻ ገባር ተኣምራት፣ ገባር ጥበብ፣ ገባር ሓይሊ፣ ገባር ምኽሪ፣ ዘገርም ተግባራትካ ኣበይ ኣለኻ? ድሕሪ እዚ ዕምባባ፣ ዕምባባ ከመይ ዝበለ ዕምባባ በብዓይነቱ ሕብሪ ዘለዎ ጌርካ፣ በዓል ናይ ልደቱ ወይ ገለ ሒዝካ እንተኸድካሉ፣ "ቴንክ ዩ፣ ወይ ጽቡቕ ዕምባባ ግዜ ኣምጺኻለይ፣ ክንደይ ከ ጽቡቕ እዩ" ይብለካ። ንዕኡ ዝፈጠረ መን እዩ? መስኪና፣ ጥፉእ። ንኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘየኽበርዎን ዘየመስገኑ። ንመን? ንኻልኦት ተላግበሎም ኣለኻ። ርእስኻ ሕተት፣ ርእስኻ ሕተቲ። ዘየኽበርዎን ዘየመስገኑ። ብሓሳቦም እንታይ ኮኑ? ከንቱ። ከምቲ ኣህዛብ፣ እስከ በል፣ ብናይ ከንቱ ሓሳቦም ዝመላለስዎ ከይትመላለሱ ኣነ ብጎይታ ምስክረልኩም ኣለኹ ኢልዎም። ንሰብ ኤፌሶን፣ ራብዓይ ምዕራፍ ኤፌሶን ቁጽሪ 17። ንሳቶም ብሰሪ ትሪ ልቦም ኣእምሮኦም ጸልሚቱ፣ ካብ ህይወት ኣምላኽ ርሒቖም ናብ ዕብዳን ተለቁ። ይተርር ልብኻ፣ ሓጢኣት ትገብር። ነውሪ። ብሓሳቦም ከንቱ፣ ከንቱ ሓሳብ ክሓስቡ ውዕሉ። በላዕኩ፣ ሰተኹ፣ ጨምለቕለቕ፣ ካብ ሓንቲ ሰበይቲ ናብ ሓንቲ ሰበይቲ፣ ካብ ሓደ ሰብኣይ ክጨማለቕ ትውዕል። ነውራም። ኪድ ናብ ኣምላኽ ምጻእ፣ ለባም ክትከውን። ወረ የዕፍርዎ፣ ኢሳያስ ምዕራፍ 3፣ ንሓጢኣቶም እምበር የዕልልዎ። የዕልልዎ፣ በቃ፣ ኣብ ደርፊ የምጽዎ፣ ቀበዝበዝ ትብል። ወይ፣ ምስኪናይ። ጥፉእ፣ ተካል ኣእምሮኻ። ስማዕ፣ ኣእምሮኻ ብእግዚኣብሔር ርኸብ፣ ርኸቢ። ንሓቂ ብዓመፅ ኣይትኽደን ይብለካ ኣሎ። ኣይትኽደን። ንስኻ ኸ ትኸድን ነርካ ዶ በለኒ? እወ፣ ብኣምላኽ ስለ ዝደሓንኩ፣ ካብ ጥፍኣት ስለ ዝወጻኹ፣ ይምክሓልካ ኣይኮንኩ ዘለኹ፣ ይምክሓልኪ ኣይኮንኩ ዘለኹ። እንታይ ኢሉ ሽዑ? ደሓርከ ስለ ዘይኽበርዎን ብሓሳቦም ከንቱ ኾኑ ምስ በለኸ፣ እቲ ዘየስተውዕል ልቦም ከዓ ጸልመተ። ምስትውዓል ከም ዘይብልካ ነግረካ ኣሎ። መሊሹ እንታይ ይኸውን? ይጽልምት። እናረኣኻ ከም ዘይረኣኻ፣ እናሰማዕካ ከም ዘይሰማዕካ ትኸውን። ግብ የብለካ። ዓይኒ እዚ ንምርኣይ እሞ ንምጥማት፣ እዝኒ ኸዓ ንምስማዕ እሞ ንምስትውዓል፣ ልብኸ ንምሕሳብ እሞ ንምድናን ሂቡካ። ንስኻ ግን ትርኢ ከም ዘይረኣኻ፣ ትሰምዕ ከም ዘይሰማዕካ። ኖ፣ ኣብ መወዳእታ ከመይ ክኸውን እዩ? ሕራይ ለባማት ኢና እናበሉ ዓሸው። ስኻ ሓደ ክብኣቶም ስኺ ትኸውን ትኸውን ለባም ትብል ትኸውን። ወረ ኣብኡ ከለኻ ኣብ ሰድያኻ ኣንጻረይ ትዛረብ ትህሉ ትኸውን፣ ወይ ኮሜንት ጽሕፍ ወረ ትህሉ ትኸውን ኣብ ታሕቲ። ከምቱ እንዲኻ ኣነ ሪኦ እንዲ ኣብቲ ኮሜንት ትህቦ ትዛረብ ባዕልኻ ትፈልጥ፣ ባዕልኻ ትፈልጢ ግድሰኒ። ለባማት ኢና እናበሉ ዓሸው እሞ ንኽብሪ እቲ ዘይሓልፍ ዘይሓልፍ ኣምላኽ ናብ ምስሊ ሓላፊ ሰብን ኣዕዋፍን ኣርባዕተ እሳን መሓውርን ዘለዎ እንስሳ ለመም ናብ ዝብል ለወጥዎ። ታሕቲ ትወርድ ትወድቕ፣ ጣዖት ተምልኽ። ካብቲ ሓደ ጣዖትካ ክነገረካ ገንዘብ ተምልኽ ወይ ብሴክስ ትእሰር። ካልእ ከ ብኻልእ ብሃገር ሃገር ሃገር ክትብል ትውዕል ኣምላኽ ትገድፎ። ሰብ ከ ንዓኻ ዋላ ሓንቲ ወይ ናብ ማኦይዝም ናብ ሌኒኒዝም ናብ ገለ ትኣቱ ኣብ ሓደ ጥፉእ ፍልስፍና ትጠፍእ ትጠፍኢ። ደሓር እንታይ ኢሉ? ነቲ ሓቂ ኣምላኽ ናብ ሓሶት ስለ ዝለወጥዎ ኣብ ክንዲ ንፈጣሪ ኣብ ፍጡር ኣብ ተፈጥረ ጠንቋሊ ከይተረፈ ትኸሾ። ንሱ ንዘለኣለም ተባረኸ እዩ ኣሜን ኢሉ ጳውሎስ ስም ኣምላኽ ስለ ዝጸውዐ። ንፍጡር ስለ ዘምለኹ ዘገልገሉን ከ ኣምላኽ ከዓ ስጋ ሓድሕዶም ከሕስሩ ከኽብሩ ኢሉካ። ስጋ ሓድሕዶም እንታይ? ትኽቡር ስጋ እቲ ብመውስቦ ሰብኣይ ምስ ሰበይቲ ብቅድስና ብክብሪ ብሓልዮት ክኸውን ዝግብኦ ጨምላቕ ትኸውን ትኾኒ። ንፍጡር ስለ ዘምለኹን ዘገልገሉን ኣምላኽ ከዓ ስጋ ሓድሕዶም ከሕስሩ ከዋርዱ። ዋይ ሰብኣይ ንሰብኣይ ክድቅሶ እዝግዮ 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 በኢየሱስ። ሰበይቲ ንሰበይቲ ክድቅሳ እዝግዮ። እንታይ ኢሉ? ስጋ ሓድሕዶም ከሕስሩ ብትምኒት ልቦም ብትምኒት ትምኒት ንትምኒት ኣሕሊፉ በቃ እቶም ይስዕሩኻ ሽዑ በዓል ትምኒት ንትምኒት ልቦም ንርኽሰት ኣሕሊፉ ሃቦም። ንቅድስና ኢሉካ ኢሉኪ ርኽሰት። ደሓርከ ስለዚ ኣምላኽ ዘይንቡር ዘይንቡር ከብለካ ኣለኹ። ዘይንቡር ንቡር ኣይኮነ። ሰብኣይ ናብ ሰበይቲ ክኸይድ ንቡር እዩ። ሰበይቲ ናብ ሰብኣይ ክትከይድ ንቡር እዩ። እዚ ግን ተሰሚዑ ዘይፈልጥ እንስሳ እኳ ዘይገብሮ እንስሳ ዘይብሉ እምሩሲ ስሒቱ ናብ ተባዕታይ ምስ ከደስ ተጋገ ይብል ባዕሉ። ድሓር ሰበይቲ ኣንስተይቲ ክደሊ እዩ ዝኸይድ ተባዕታይ። እዝግዮ እዝግዮ እዝግዮ። ስለዚ ኣምላኽ ንዘነውር ፍትወት ኣሕሊፉ ሃቦም። ደቂ ኣንስትዮኦም ነቲ ናይ ባህሪ ተራኽበአን ናብ ናይ ዘይባህርየን ለወጦ። እቶም ተባዕትዮ ኸ ከምቲ እቲ ናይ ባህሪ ምርኻብ ጓል ኣንስተይቲ ሓዲጎም ኣብ ንሓድዶም ብትምኒት ረሰኑ። ሰብኡት ኣብ ሰብኡት ነውሪ ነውሪ ገበሩ። ግቡእ ዓስቢ ስሕተቶም ከዓ ተቐበሉ። ውፅኢት ይረኽቡ። ተወዲ እሞ መንግስቲ ስለ ዝፈቐደልካስ ኣምላኽ ከስቕ ብል ማለት ድዩ? መንግስቶም ትረሓቕ። ቦኽባኻት ተካል ሕጎም። 28 ከምቲ ንኣምላኽ ደርብዮሞ እንድዮም ብፍጥረቱ ገይሩ ተዛሪቦም ሲ ከኽብርዎ ስለ ዘይደልዩ መን እዩ ኣምላኽ? ብዛዕባ ኣምላኽ ዝዛረበኒ ኣይ ከም ተማንቱ ከምቲ ንኣምላኽ ኣብ ፍልጠቶም ክሕዝዎ ዘይቋፀርዎ ኣምላኽ ከዓ ከምኡ ዘይንቡር ክገብሩ ንሕሱር ኣእምሮ ንኸንቱ ሓሳብ ኣሕሊፉ ሃቦም። እዚኦም እቶም ቀዳማይ ኣምላኽ ዝተፈልዮም እዮም። ፍጥረት እናተዛረቡ ናብ ህዝቅያስ ክመፀካ እንዴ ንኣምላኽ ዝፈልጥ ንዑ ከዓ ሓድጎ ኣብ ልቡ ዘሎ ክፈልጥ። እዚኦም ግን ብፍጥረት እናተዛረቡ ኣብ 11 ኸ ኣብ 11 ኣብዛ ሮሜ እዚ ኩሉ ጎይታ የሱስ መፂኡ ትእምርትን ተኣምራትን ገይርዎ ኣንፃሩ ኸይዶም ዓፂ ሓዲጎም ንሳቶም ጉድ ባይ ምስ ማቴዎስ 23 ቻው። ብስም እግዚኣብሔር ዝመፅእ ብሩኽ እዩ ስጋዕ ትብሉ ገዲፈኩም ኣለኹ ኢሉ። ኣበይ? ሮሜ 11 ዮሃንስ 12 ማቴዎስ 23 ንብለካ ኣለኹ። ፊኒሽ። ኣብ ግብረ ሃዋርያት ከ ነቶም ደቂ እስራኤል እዚ ኩሉ ትእምርትን ተኣምራትን ባሕሪ ኤርትራ ኣሳጊሩ ኣብ ግብፂ ተኣምራት ገይሩ ማና እናብልዐ ገለ ኣብዮሞ ምስማዕ ምስ ኣበይዎ ጉድ ባይ እንታይ ከምልኹ ተረኺቡ? ጣዖት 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 ሰምዐ ዘለኻ ጣዖት። ህዝቅያስ ከ ምስ ሓደጎ ካብ ባቢሎን ሓሚሙ ነይሩ ብርቱዕ ሕማም እግዚኣብሔር ፈንዩ ምስ ሓደጎስ ሓሚሙ። እታ ሕማሙ ኸማን ኖርማል ኣይኮነት። ኣንብቦ ብለካ ኣለኹ ከተንብብ ኢለ ካልኣይ ዜና መዋዕል 32 ንብለካ ኣለኹ። ካልኣይ ነገስቲ ምዕራፍ 20 ብለካ ኣለኹ። ኢሳያስ ካብ 37 ክሳዕ 39 እብለካ ኣለኹ። ኣስተውዕል፣ ሆምወርክ እህበካ ኣለኹ። ንሱ ከዓ ሓዲግዎ። ደሓር ባቢሎናውያን መፂኦም፣ እዚ ኩሉ እቲ ናይ እግዚኣብሔር ዘበለ ርእዩ ኢሳያስ መፂኡ፣ ኣታ እንታይ ኢኻ ዝገበርካ? ምክንያቱ ንኽብሪ ርእሱ እዩ። እቲ ኩሉ ዝገበረስ፣ እስከ ንዓይ ድዩ ቀዳማይ ዝሰርዓኒ ንርእሱ ተበልካስ ንርእሱ ፈኒ ሓዲጉ። ንጥፍኣት ባቢሎናውያን ንዝወስድዎ እግዚኣብሔር ይቕረ ይበል። እምበኣር ኣምላኽ ይሓድገካ፣ ካብ ትእዛዛትካ ከየግልስ ኣይትሕደገኒ ብዝብል ኣርእስቲ ተምሃርና ክንቅጽሎ ኢና። ኣምላኽ ምሳኹም ይኹን። ካብ ዘለኣለም ዘለኣለም ስሙ ብሩኽ ይኹን። ብየሱስ ስም ኣሜን። የሱስ፣ የሱስ።